ሰላም ክቡራት ተኸታተልቲ፣ ናይ ሎሚ ፊልም ኢንቱ ዘ ዋይልድ ትብል ኮይና፣ ንሓቀኛ ዛንታ ክሪስቶፈር መካንድለስካ እያ ተዘንቱ። ኣብ ግንቦት 1990፣ ክሪስቶፈር ጽቡቕ ነጥቢ ብምምዝጋብ ዝተመረቕሉ እዋን እዩ ዝነበረ። ስድርኡ በዚ ስለ ዝተሓጎሱ፣ ከም ህያብ ሓዳስ መኪና ክህብዎ ምዃኖም ነገርዎ። ንሱ ግና፣ ምሳይ ዘላ መኪና ናብ ዝደለኽዎ ጽቡቕ እያ እተንቀሳቕሰኒ ብምባል፣ ነታ ሓዳስ መኪና ንስድርኡ ምቕባል ኣበዮም። ብድሕሪ እዚ ክሪስቶፈር፣ ስድርኡ ናይ ላዕለዋይ ደረጃ ትምህርቲ መምሃሪ ንክኾኖ፣ ኣብ ኣካውንቱ ሴፍ ንዝበልዎ 24,000 ዶላር ንማሕበር ግብረ ሰናይ ብምልጋስን፣ ንመንነቱን ካልኦትን ዝኣመሰሉ ዶኩመንትታት ብምቅጻልን፣ ቦርስኡ ኣልዒሉ ኣብ መኪንኡ ብምስፋር፣ ንወላ ሓደ ሰብ ከይነገረ ጉዕዞ ቀጸለ። ክሪስቶፈር ነዚ ስጉምቲ መውሰዲኡ፣ ብኣተዓባብይኡ ሕጉስ ስለ ዘይነበረ እዩ። ኣቦኡ በዓል ሓዳርን ኣቦ ሓደ ቆልዓን እንከሎ እዩ ንክሪስቶፈርን ሓብቱን ብወሰን ወሊድዎም። ካብዚ ዝተበገሰ ክሪስቶፈር፣ ወለዱ ወግሐ ጽብሐ ክጨቃጨቑን ክሰሓሓቡን እንዳረኣዮም እዩ ዓብዩ። እዝን ካልእን ንህይወቱ ብኣሉታ እዩ ጸልይዎ። ስለዚ ኸኣ እዩ ንሕሉፍ ህይወቱ ንድሕሪት ብምግዳፍ፣ ሓድሽ ህይወት ንምድህሳስ፣ መኪንኡ ኣልዒሉ ንቕድሚት ጉዕዞኡ ዝቐጸለ። ከምዚ ኢሉ እናተጓዕዘ እንከሎ፣ ስለ ዝመሰዮ፣ ንመኪንኡ ኣብ ሓደ ቦታ ኣልጊሱ ኣብ ውሽጣ ደቀሰ። ንምሸቱ ኸኣ ብርቱዕ ዝናብ ዘነበ። እዚ ቦታ ውሕጅ ዝሓልፎ መንገዲ ስለ ዝነበረ፣ ኣብታ ምሸት ዝወሓዘ ማይ ንመኪንኡ ኣበላሸወሉ። ክሪስቶፈር ንጽባሓይቱ፣ እዛ መኪና ናቱ ምዃኑ መታን ከይትፍለጥ፣ ንታርጋ መኪንኡ ብምምላቕ ንዝነበረ ገንዘብ ኣቃጸሎ። ኣብ ዝመሰዮ እንዳሓደረን ኣብ መገዲ ኮይኑ ተማልኡኒ እንዳበለን ከኣ ጉዕዞኡ ቀጸለ። ኣብዚ ጀሚርዎ ዘሎ ሓድሽ ጉዕዞ ህይወት ንገዛእ ርእሱ ኣሌክሳንደር ሱፐር ትራምፕ ኢሉ ከኣ ሰየማ። ኣብ ዝኸዶ ቦታ ስሙ እንተ ደኣ ተሓቲቱ፣ ኣሌክስ ይበሃል ከኣ እዩ ዝብሎም ዝነበረ። ከምዚ ኢሉ ጉዕዞኡ እንዳቐጸለ እንከሎ፣ ኣብ ዝተፈላለዩ ቦታ እናተንቀሳቐሱ፣ ኣብ ዝመሰዮም ብምሕዳር ህይወቶም ዝድህስሱ ጃንን ሬይንን ዝበሃሉ መጻምድቲ ኣብ መገዲ ረኸበ። ተማልኡኒ ስለ ዝበሎም ከኣ ምሳቶም ተማልእዎ። ንቁሩብ መዓልታት እውን ምስኣቶም ጸንሐ። ሓደ ምሸት ሰለስቲኦም ከቢቦም እንዳኣዕለሉ እንከለዉ፣ ጃን ንክሪስቶፈር ብዛዕባ ስድርኡ ሓተተቶ። ክሪስቶፈር፣ ስድራይ ኣብ ሓደ ከተማ ህይወቶም ይነብሩ ኣለዉ በላ። ንጽባሒቱ ጃን ኣብቲ ገምገም ባሕሪ እናተንቀሳቐሰት እንከላ፣ ሬይን በይኑ ኮፍ ኢሉ ብማዕዶ ይዕዘባ ነበረ። ኣብ መንጎ ኸኣ ክሪስቶፈር ተጸንበሮ። ብዕላል ዕላል ከኣ፣ ሬይን ንጃን ኣዝዩ ከም ዘፍቅራ፣ ግና ጃን ኣብ ሕሉፍ ፍቕራዊ ህይወታ ብዝተበደለቶ በደል ስለ ዝሰንበደት፣ ንፍቕራዊ ሕቶኡ ትቕበሎ ከም ዘየላ የዕለሎ። ብድሕሪ እዚ ክሪስቶፈር ምስ ጃን ቁሩብ ግዜ ድሕሪ ምሕላፍ፣ ከም ዝረዳድኡ ገበሮም። ንጽባሓይቱ ኸኣ ክሪስቶፈር ንኽልቲኦም መጻምድቲ ናበይ ይኸይድ ከም ዘሎ ከይነገረ ጉዕዞኡ ቀጸለ። ከምዚ እናበለ ኸኣ ኣብ ኢስተርን ሳውዝ ዳኮታ በጽሐ። ጉዕዞ ካብ ዝጅምር ድሮ ክልተ ወርሒ ኣቑጺሩ ነበረ። ኣብዚ ቦታ ምስ ሓደ ወይን ዌስተርበርግ ዝበሃል ሰብ ተላለየ። ወይን ሓደ ኣዝዩ ዓቢ ሕርሻ ይውንን ስለ ዝነበረ፣ ንክሪስቶፈር ከም ሰራሕተኛኡ ቆጸሮ። ክሪስቶፈር ኣብዚ ቦታ ቀልጢፉ ተወሃሃደ። ነቲ ስራሕ ብፍቓዱ ይሰርሖ ስለ ዝነበረ ኸኣ ኣይጸልኦን። ምስ ወይን የዕሩኽቱን እውን ጽቡቕ ዝምድና መስረተ። ክሪስቶፈር ሓደ ረፍዲ ንወይን፣ ኣብዚ ከባቢ መጽሓፍቲ ብዛዕባ ሃደንን ንዝሃደንካዮ ስጋ ብኸመይ ትዕቅቦ ዝሕብሩ ዝሸጠሉ ድኳን እንተሃለዎ ሓተተ። ወይን፣ ብዛዕባ ዝኾነ ሕቶ እንተኣልዩካ ንኬቨን ሕተቶ፣ ንሱ ብዛዕባ ሃደን ዓሚቕ ኣፍልጦ እዩ ዘለዎ በሎ። ኬቨን ከኣ ኣብ ዝቕጽል መዓልታት ንክሪስቶፈር ብዛዕባ ሃደንን ኣጠቓቕማ ብረትን ዓሚቕ ኣፍልጦ ሃቦ። ወይን እውን ንሃደን ትኾኖ ሓንቲ ብረት ሃቦ። ግና ወይን ንክሪስቶፈር ኣብ ዕላሎም፣ ስለምንታይ ግን ብዛዕባ ከምዚ ዓይነት ነገራት ትሓትት ኣለኻ በሎ። ክሪስቶፈር፣ ኣነ ንኣላስካ ክኸይድ እየ በለ። ወይን፣ ናብ ከተማ ኣላስካ ዋላ በረኻታት ኣላስካ ክብል ሓተቶ። ክሪስቶፈር፣ ኣነ ኣብ በረኻታት ኣላስካ ብዘይ ዝኾነ ነገር በይነይ ክቕመጥ እየ ዝደሊ ዘለኹ በሎ። ወይን፣ ስለምንታይ ግን ኢሉ ሓተቶ። ክሪስቶፈር፣ እንታይ ይፍለጥ፣ ካብኡ ምስ ተመለስኩ፣ ብኸመይ ካብዚ ሕሙም ሕብረተሰብ ትወጽእ መጽሓፍ ይጽሕፍ ይኸውን። ምኽንያቱ ንዓይ፣ ስለምንታይ ኢና ንሕና ደቂ ሰባት ነንሕድሕድና ንጨኻኸን፣ ንሰባት ክንቆጻጸርን ክንፈርድን እንረአ፣ ጠቕላላ እዩ ዘይርድኣኒ በሎ። ወይን፣ ብዛዕባ ከመይ ዓይነት ሰባት ኢኻ ግን ትዛረብ ዘለኻ በሎ። ክሪስቶፈር፣ ብዛዕባ ወለዲ፣ ፖለቲከኛታት፣ ምሁራት በለ። ወይን፣ ንስኻ ኣብ ንኡስ ዕድመኻ ብዛዕባ ከምዚ ዓይነት ነገራት ኣዕሚቕካ ክትሓስብ ኣይግብኣካን እዩ። ብዛዕባ ከምዚኢታት ኣዕሚቕካ ክትሓስብ እንተ ደኣ ፈቲንካ፣ ኣኺሉካ እዩ። ኣብኡ ተሸይምካ ክትነብር ኢኻ በሎ። ክሪስቶፈር ግን ኣይሰምዖን። ምኽንያቱ ኣብ ሕሉፍ ህይወቱ ዝረኣዮ ህይወትን ኣብ ውሽጢ ሕብረተሰቡ ንዝነበረ ሕግን ስርዓትን ስለ ዝጸልኦ፣ ካብ መጀመርታ ኣብ በረኻታት ኣላስካ ንበይኑ ብምቕማጥ ህይወቱ ክድህስስ እዩ ዝነበረ ዕላምኡ። ብድሕሪ እዚ፣ ወይን ቅድሚ ሕጂ ዝፈጸሞ ገበን ስለ ዝነበሮ፣ ፖሊስ መጺኦም ኣሰርዎ። ክሪስቶፈር ከኣ ጉዕዞኡ ናብ ኣላስካ ቀጸለ። ክሪስቶፈር ከምዚ ኢሉ ጉዕዞኡ እንዳቐጸለ ኣብ ሩባ ኮሎራዶ በጽሐ። ኣብዚ ሩባ ምስ በጽሐ፣ ብንእሽቶ ጃልባ ብምጅላብ ኣብዚ ሩባ ንኸንሳፍፍ ወሰነ። ግና ኣብ ሩባ ኮሎራዶ ከተንሳፍፍ እንተ ደኣ ኾንካ፣ ፍቓድ ክህልወካ ኣለዎ። ፍቓድ ከውጽእ እውን ከደ፣ ግና ኣይሰለጦን። እቲ ኦፊሰር፣ ስምካ ኣብ መመዝገቢ መጸበዪ እሞ ጸሓፎ፣ ሪጋኻ ምስ በጽሐ ክትጽዋዕ ኢኻ በሎ። ክሪስቶፈር መጸበዪ መዝገብ እንተረኣየ ኸኣ ድሕሪ 12 ዓመት ይብል ነበረ። እንታይ ኣብዚ ሩባ ንኽጅልብ 12 ዓመት ክጽበ ኣለኒ ማለት ድዩ በሎ። እቲ ኦፊሰር ከኣ እወ በለ። ድሕርዚ ክሪስቶፈር ንዝነበሮ ገንዘብ ኣኻኺቡ ሓንቲ ንእሽቶ ጃልባ ብምግዛእ ብዘይ ፍቓድ ኣብዚ ሩባ ምጅላብ ጀመረ። ኣብ መንገዲ ኸኣ ክልተ መጻምድቲ ረኸበ። ሰላምታ ድሕሪ ምልውዋጥ እዞም መጻምድቲ በዚ ሩባ ከምዚ ኢሉ እንዳጀለበ እንተ ደኣ ኸይዱ መክሲኮ ክበጽሕ ከም ዝኽእል ኣብ ካርታ ብምርኣይ እንዳሓበርዎ እንከለዉ ፖሊስ ንኽሕዝዎ መጹ። ክሪስቶፈር ግና ካብዞም ፖሊስ ብምህዳም ተሰወረ። በዚ ሩባ እንዳንሳፈፈን ንጽባቐ ተፈጥሮ እንዳስተማቐረን ከኣ ድሕሪ ብዙሕ መዓልታት መክሲኮ በጽሐ። ግና ኣብዚ ከተማ ዓቕሉ ጸበቦ። ገንዘብ ስለ ዝወድአ ኸኣ ኣብ ትሬን እናተሓብአ ጉዕዞኡ ቀጸለ። ከምዚ ኢሉ እናተጓዕዘ ከሎ ግና ሓደ ፖሊስ ረኸቦ። እዚ ፖሊስ ከኣ ሒዙ ድሕሪ ምቕጥቃጥ ዳግማይ ንኸይፍትን ብምጥንቃቕ ገደፎ። ብድሕሪ እዚ ክሪስቶፈር ኣብ ጽርግያ ወጺኡ ተማልኡኒ ምባል ጀመረ። ከምዚ ገይሩ ጉዕዞኡ እንዳቐጸለ ኣብ ሳላብ እትበሃል ከተማ በጽሐ። ኣብዛ ከተማ ምስቶም ቅድሚ ሕጂ ኣብ መንገዲ ዝተላለዮም ሂፕ መጻምድቲ ጃንን ሬንን ድማ ዳግማይ ተራኸበ። ንቑሩብ መዓልታት ከኣ ምስኦም ጸንሐ። ምስ ሓንቲ ትሬሲ እትበሃል ጓል እውን ተላለየ። ትሬሲ ንክሪስቶፈር ምስ ረኣየቶ ኣብ ፍቕሩ ወደቐት። ንሱ ግና ይግደሰላ ኣይነበረን። ክሪስቶፈር ኣድህቦኡ ናብ ኣላስካ ጥራይ እዩ ዝነበረ። ብዘይካ ናብ ኣላስካ ምኻድ ካልእ ዋላ ሓንቲ ይረኣዮ ኣይነበረን። ኣብዚ ቦታ ቁሩብ ግዜ ድሕሪ ምጽናሕ ነዞም ሂፕ መጻምድትን ትሬሳን ብምፍናው እንደገና ጉዕዞኡ ቀጸለ። ቁሩብ ድሕሪ ምጉዓዝ ኣብ ሓደ ደዘርት ንክልተ ሰሙን ዝኸውን ተቐመጠ። ድሕሪ ክልተ ሰሙን ከኣ ምስ ሓደ ሮን ፍረንስ ዝስሙ ዓቢ ሰብኣይ ተላለየ። ፍረንስ ጥሮታ ዝወጸ ወተሃደር ኮይኑ ኣብ ከባቢ እቲ ደዘርት እዩ ዝቕመጥ ዝነበረ። ኣብ ጋራጁ ካብ ቆርበት ዝተፈላለዩ ነገራት ይሰርሕ ነበረ። ምስ ክሪስቶፈር ተላልዩ የዕልል ኣብ ዝነበረሉ ኸኣ ብዘረባ ክሪስቶፈር ኣዝዩ ተመሰጠ። ፍረንስ ንክሪስቶፈር ብዛዕባ ስድርኡ ሓተቶ። ክሪስቶፈር ኣነ ዘኽታም እየ በሎ። ፍረንስ ንክሪስቶፈር ምስኡ ንክቕመጥ ኣፍቀደሉ። ክሪስቶፈር ንቁሩብ መዓልታት ምስኡ ተቐመጠ። ፍረንስ ከኣ ንክሪስቶፈር ካብ ቆርበት ከመይ ጌርካ ዝተፈላለዩ ነገራት ትሰርሕ መሃሮ። ክሪስቶፈር እውን ሓንቲ ቁልፊ ብምስራሕ ንዝተጓዕዞ ጉዕዞ ብምሉእ ኣብታ ቁልፊ ወቀጦ። ምስ ፍረንስ ክልተ ወርሒ ድሕሪ ምቕማጥ ከኣ ጉዕዞኡ ናብ ኣላስካ ንኽቕጽል ወሰነ። ኣላስካ ካብ ዝቕመጦ ዘሎ ቦታ ርሑቕ ኣይነበረትን። ግና ፍረንስ ክሪስቶፈር ካብኡ ክፍለ ኣይደለየን። ንክሪስቶፈር ከኣ ኣነ ስድራ የብለይን፣ ከም ወደይ ምሳይ ተቐመጥ በሎ። ክሪስቶፈር ግን ብዛዕባ እዚ ጉዳይ ካብ ኣላስካ ምስ ተመለስኩ እንተንዛረበሉ ምሓሸ ብምባል ተፋንይዎ ጉዕዞኡ ቀጸለ። ቁሩብ ድሕሪ ምጉዓዝ ሓደ ሰብ ንክሪስቶፈር ተማሊኡ ኣብ ዶብ ኣላስካ ኣብጽሖ። ንክሪስቶፈር መከላኸሊ በረድ ዝኾነ ሓደ ጽምዲ ጫማ ብምልጋስ ከኣ ተፋነዎ። ክሪስቶፈር ኣብ መወዳእታ ኣብቲ ክበጽሖ ዝደለየ መሬት ኣላስካ በጽሐ። ካብ ገዝኡ ካብ ዝብገስ ድሮ ዓመትን ትሽዓተ ወርሕን ኣቑጺሩ ነበረ። ኣብ መሬት ኣላስካ ቁሩብ ድሕሪ ምጉዓዝ ሓንቲ ንእሽተይ ወሓዚት ሩባ ረኸበ። ክምለስ እንከሎ መታን መንገዲ ከይጠፍኦ ነታ ወዲዋ ዝነበረ ቆቢዕ ንምልክት ኣብ ሓንቲ ገረብ ብምስቃል ነታ ሩባ ብቐሊሉ ሰገራ። ኣብቲ ብበረድ ዝተሸፈነ መሬት ኣላስካ ንምግቢ ዝኾንዎ እንስሳታት እንዳሃደነ ምንባር ሓደ ኢሉ እውን ጀመረ። ከምዚ ኢሉ እንዳነበረ እንከሎ ኣብ ከባቢኡ ሚኒባስ ዝዓይነታ መኪና ረኣየ። ከይዱ እንተረኣያ ኸኣ መደቀሲ ፍርናሽን መእጎዲ ሓዊ ዘለዋን ኮይኑ ረኸባ። ክሪስቶፈር ነዛ ሚኒባስ ብምጽርራይ ኣብ ውሽጣ ክቕመጥ ከኣ ጀመረ። እዛ ሚኒባስ ድሒራ ኣብ ታሪኽ ማጂክ ባስ ተባሂላ እያ ተሰምያ። ክሪስቶፈር ኣብቲ ክበጽሖ ዝደለየ ብምብጻሕ ነቲ ክነብሮ ዝብህግ ዝነበረ ህይወት ምንባር ጀመረ። ሃድን ምህዳን፣ ንባህርያዊ ተፈጥሮ ኣላስካ ምስትምቓር፣ መጽሓፍቲ ምንባብ፣ ኣብ ህይወቱ ንዘጋጥምዎ ነገራት ምጽሓፍን ከኣ ኣብ ዕለታዊ ህይወቱ ዘካይዶም ዝነበረ ንጥፈታት እዮም። ክሪስቶፈር ዋላ ካብቲ መጀመርያ ከምቲ ዝደልዮ ህይወት ብዘይገለ ጸገም ይነብር እንተነበረ፣ ምስ ግዜ ግን ዝተማልኦ ስንቂ ይውዳእ ስለ ዝነበረ ቆጢቡ ክምገብ ጀመረ። ብሰንኪ እዚ ኸኣ ክብደት ሰውነቱ እንዳንቆልቆለ ኸደ። ምስኡ ዝተማልኣ ቁልፊ 10 ግዜ እንዳንኮለ ክወድያ ኸኣ እዩ ዝረአ። ብድሕሪ እዚ ሓደ ዕብይ ዝበለ እንስሳ ብምህዳን ንስግኡ ብምዕቃብ ንንውሕ ዝበለ መዓልታት ዝምገቦ ስጋ ንኽኽዝን እውን መደበ። ሓደ ዓቢ እንስሳ ኸኣ ሃደነ። ነታ ንስጋ ብኸመይ ትዕቅብ እትሕብር መጽሓፍ ብምውካስ ነቲ ስጋ እውን ዓቀቦ። እንተኾነ ግን እቲ ስጋ ጨንዩ ክሕስኽ ስለ ዝጀመረ ተበላሸወ። በዚ ዘጋጠመ ኩነታት ከኣ ኣዝዩ ጓሃየ። ክሪስቶፈር ኣብዚ ቦታ ንቁሩብ ሰሙናት ድሕሪ ምቕማጥ እቲ ናይ ብሓቂ ሓጎስ ዝበሃል ንሓጎስካ ምስ ሰብካ ተኻፊልካ ምስ እትጽምብሎ ከም ዝኾነ እውን ተረድኦ። ንዓዱ ናብ ስድርኡ ንኽምለስ እውን ወሰነ። ንዝነበሮ ንብረት ብምጥርናፍ ንገዝኡ ንምምላስ እውን ተበገሰ። እንተኾነ ግን እታ ቅድሚ ቁሩብ ሰሙናት ዝሰገራ ንእሽተይ ሩባ ካብ ጫፍ ናብ ጫፍ ብምምላእ ንኽሰግራ ዘይትከኣል ኮይና ጸንሓቶ። በዚ ኸኣ ተገረመ። ከይተረድኦ ኣብዚ ሩባ ሸተት ብምባል እውን ካብ ሞት ንዋር ኣምለጠ። ንድሕሪት ናብታ ዝቕመጠላ ዝነበረ ሚኒባስ ብምምላስ ከኣ ከም ቀደሙ ምንባር ጀመረ። ግና ምስ ግዜ ዝነበሮ ስንቅን መህደንን ጠያይትን ተወድአ። ንክሪስቶፈር እታ እንኮ ተሪፋቶ ዝነበረት ኣማራጺት ኣቑጽልትን ፍረታትን ምምጋብ ጥራይ እያ። ኣብዚ በረኻ ዝረኸቦ ፍረ ክምገብ ስለ ዘይክእል፣ እንታይ ዓይነት ፍረታት ወይ ኣሕምልቲ ክምገብ ከም ዘለዎ እትሕብር ሓንቲ መጽሓፍ ተማሊኡ ነበረ። በዛ መጽሓፍ ተወኪሱ እውን ፍረታት ምምጋብ ጀመረ። ግና ሓደ መዓልቲ ተደናጊሩ፣ ዋይልድ ስዊት ፒ ይምገብ ኣለኹ ብምባል ዋይልድ ፖቴቶ ተመገበ። ዋይልድ ፖቴቶ ድሕሪ ምምጋቡ ሕማቕ ተሰሚዕዎ ደንዚዙ ደቀሰ። ንጽባሒቱ ንግሆ ኸኣ ምስ ክቱር ቃንዝኡ ተንስአ። ድሒሩ ከም ዘረጋገጾ፣ እቲ ዝተመገቦ ዋይልድ ፖቴቶ ዝበሃል ፍረ ስሚ ከም ዝኾነ ፈለጠ። ኣካላቱ ተዳኺሙ፣ ተንሲኡ መግቡ ንኸዳሉ ዘኽእሎ ሓይሊ እውን ሰኣነ። ክሪስቶፈር ኣብ ኣላስካ እቲ ክነብሮ ዝደሊ ህይወት ምንባር ካብ ዝጅምር 100 መዓልቲ ኣቑጸረ። ግና ኣብ መበል 100 መዓልቱ፣ ብሰንኪ እቲ ዝተመገቦ ፍረ ተዳኺሙ ናብ ኣፍ ሞት ኣምርሐ። ከምዚ ኢሉ እንከሎ ኩሉ ዘጋጠሞ ይጽሕፍ እዩ ዝነበረ። ኣብታ ናይ መወዳእታ ሰከንድ ናይ ህይወቱ ኸኣ፣ "Happiness only real when shared" ማለት፣ እቲ ናይ ብሓቂ ሓጎስ፣ ሓጎስካ ምስ ሰብካ ተኻፊልካ ምስ እትጽንብሎ እዩ ዝብል ምሉእ ሓሳብ ጸሓፈ። ከም ዘይድሕን ስለ ዝበርሃሉ ኸኣ፣ ዘለዎ ሓይሊ ኣኻኺቡ፣ ክዳውንቱ ብግቡእ ብምኽዳን፣ ኣብ ስሊፒንግ ባግ ብምእታው ተመዓራርዩ ደቀሰ። ንዓለም ናይ መወዳእታ፣ "I have had a happy life and thank the Lord. Goodbye and may God bless all" ማለት፣ ኣነ ሕጉስ ህይወት እየ ኣሕሊፈ፣ ተመስገንካ ጎይታ፣ ንዓኻትኩም እውን ንኹላትኩም እግዚኣብሔር ይባርኩም፣ ቻው፣ ሰላም ኩኑ፣ ክሪስቶፈር ማካንድለስ ዝብል መልእኽቲ ብምጽሓፍ፣ ብዕለት 6 መስከረም 1992 ካብዛ ዓለም ብሞት ተፈልየ። ድሕሪ ክልተ ሰሙን፣ ሙስ ዝበሃሉ እንስሳታት ንምህዳን ናብ በረኻ ዝወፈሩ ሃደንቲ ንሬሳ ክሪስቶፈር ረኸብዎ። እታ ፊልም ከኣ ኣብዚ ተፈጸመት። ዝኸበርኩም ተኸታተልቲ፣ ተስፋ ይገብር እዛ ዛንታ ፈቲኹማ ክትኮኑ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።